سلام زي خبركم تهاتلتي بين تي في نلومي عربي 20 كلتن طرز تدلو علتاو زينات تزلكم مصيلخو كبوترو نختكتاتلونا ندعدمكو بقدامነት አርዕስተ ዜና ኣብ ኒጀር ዝርከቡ ኤርትራውያን ስደተኛታት ንራብዓይ መዓልቲ ሰላማዊ ሰልፊ የካይዱ ከም ዘለዎ ተፈሊጡ ኣብ ትግራይ ጾታዊ ዓመጻት ይፍጸማሉ ዝብል ጸብጻባት ኣዝዩ ከም ዘሻቀላ ፍሊት ወኪል ሕብራት ሃገራት ገሊጻ جرمن مسمر نادي روسيا نختعصو حيال دفيت يغبرلا ريبوبليكان ابالات سنيت امريكا كسي دونالد ترامب حساب زمص ورح لكاتيت كناوح كم زحاتتون ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ኒጀር ዝርከቡ ኤርትራውያን ስደተኛታት ንራብዓይ መዓልቲ ሰላማዊ ሰልፊ የካይዱ ከም ዘለዎ ተፈሊጡ ካብ ሊብያ ናብ ኒጀር ተሰጋጊሮም ናብ ሳልሲት ሃገር ክጣይሱ ምጽባይ ካብ ጽንሑ መዝሓቶም ኤርትራውያን ምዃኖም ዝገልጹ ኣስታት 150 ዝኾኑ ስደተኛታት ኣብ ርእሰ ከተማ ኒጀር ከተማ ኒያሜ ኣብ ዝርከብ ቤት ጽሕፈት ትካል ስደተኛታት ሕብራት ሃገራት ንዝሓለፈ 4 መዓልታት ተቃውሞ የካይዱ ከም ዘለዉ ንቢቢሲ ገሊጾም እዞም ስደተኛታት መብዛሕቶም ኤርትራውያን ኮይኖም ብሰንኪቲ ሊብያ ዘሎ ኩነትን ምግሃሳቦ ምስላትን ካብ ሊብያ ናብ ኒጀር ሩዋንዳን ካልኦት ሃገራት ከም ዝግዕዙ ክግበር ጸኒሑ እዩ ቅድሚ 3 ዓመታት ካብ ሊብያ ናብ ኒጀር ከም ዝተወሰዱ ዝገልጹ እዞም ስደተኛታት ናብ ጀርመን ክጉዕዙ ኩሉ መስራሓት ቅድሚ ዓመት ከም ዝዛዘሙ እዮም ዝገልጹ እዞም ስደተኛታት ኣብ ደገ ትካል ስደተኛታት ሕብራት ሃገራት ኣብ ኒጀር ሎሚን ራብዓይ መዓልቲ ንተቃውሞኦም የስምዑ ምህላዎም ንቢቢሲ ሓቢሮም ሓላፊት ወኪል UNHCR ኣብ ኒጀር አሌክሳንድራ ሞረሊ ግን ጉዳዮም ምስ ጀርመን ከም ዘሎን UNHCR ክገብሮ ዝኽእል ከም ዘየሎ ብምግላጽ ናብ ቦታኦም ክምለሱ ከም ዝግባእ ሓቢራ ሓደ ካብቶም ኣብቲ ሰላማዊ ሰልፊ ዝሳተፉ ዘለዉ ኤርትራውያን ስደተኛታት ኣብ ኒጀር ንሽዱሽተ ኣዋርሕ ኢኹም ክትጸንሑ እኳ እንተተባሃሉ ብዘይዋላ ሓንቲ ምዕባለ ን3 ዓመት ከም ዝጸንሑ ይዛረብ ቅድሚ 4-5 ዓመት ሰሃራ ቋሪጽና ብሊብያ አቲና ኣብ ሊብያ ልዕሊ 3 ዓመት ዝገበርና ኢና UNHCR ብውሑስ መንገዲ ናብ ካልእ ሃገር ከጣይሰኩም ንግዚያዊ ትራንዚት ኣብ ኒጀር ንሽዱሽተ ኣዋርሕ ክትጸንሑ ኢኹም ኢሎም ኣምጽኡምና ይብል ንሱ ብምስዓብ ኣብዚ ምስ መጻና ንኽልተ ዓመታት UNHCR ዋላ ሓንቲ ቁልዓታ ኣይሃበናን ድሕሪ 2 ዓመታት ዝወሰደ ኣውያት ግን ጉዳይና በሃገር ጀርመን ተቐባልነት ረኺቡ ዓሸራ ገይሮምልና ሜዲካሉን ወዲኦምልና በረራ እንዳተጸበናን ከልናኻ ዓሚ ወርሒ ሚያዝያ ብሰንኪ ኮሮና በረራት ተሰናኺሉ ካልኦት ሃገራት ነቶም ክንቀበሎም ኢና ዝብሎም ወሲዶሞም እዮም ንሕና ግን ቁልሕ ዝብለና ሲኢና ይብል እዙል ቀሰብ ንዝሓለፈ 3 መዓልቲ ቁልዓ ሰቤትን ስንኩላን ዝርከቦን ብዘይ ምግብን ማይን ኣብ ኣፍ ደገ ቤት ጽሕፈት ትካል ስደተኛታት ሕብራት ሃገራት ሰላማዊ ሰልፊ የካይዱ ምህላዎም ይገልጽ UNHCR ጠሊሙና እዩ ትብል ካልእ ስደተኛ ቦገና ነቲ መሰረታዊ ነገራቱን ካብቶም ኣብ ኒጀር ዝርከባ ማዕስከራት ስደተኛታት ዘለዉ ስደተኛታት ዝግበረሎም ሓገዛት እንተዘይኮይኑ ዝኾነ ዝሕግዝ ኣካል ከም ዘየለ ትገልጽ ወኪል UNHCR ኣብ ኒጀር ንኤምባሲ ጀርመን ከሓተልኩም እንተኾይና ናብ ማዕስከርኩም ተመለሱ ኢላትና ዝበሉ ዞም ስደተኛታት ምላሽ ክረኽቡ ክሳብ ዘይከኣሉ ናብቲ ቦታ ከም ዘይንቀሳቐሱ እዮም ዝገልጹ ሓላፊት ወኪል UNHCR ኣብ ኒጀር አሌክሳንድራ ሞረሊ ግና ጉዳዮም ምስ ጀርመን ከም ዘሎን UNHCR ክገብሮ ዝኽእል ከም ዘየሎ ብምግላጽ ናብ ቦታኦም ክምለሱ ከም ዝግባእ ተረድእ ኣብ ኣፍ ደገ ቤት ጽሕፈት ኮፍ ምባልን ኣብ መላእ ዓለም ንዝርከቡ ኤርትራውያንን መጽሓፍ ከም ዘየድልዮም ነጊረዮም ምክንያቱ እዚ ብኸምኡ ኣይከውንዩ ማለተይ ንጀርመን እዮም ዝጽበዩ ዘለዉ ንUNHCR ኣይኮነን ብሰንኪ ኮቪድ ይሳለጥ የለን ክሃድኡ ነጊረዮም ትብል ሓላፊት ወኪል UNHCR ኣብ ኒጀር አሌክሳንድራ ሞረሊ ብምስዓብ ቀንዲ ምክንያት ለበዳ ኮሮና ቫይረስ ዘስዓቦ ምስንኻል ናይ መገሻታት ምዃኑ ተብርህ ኣብ ኤውሮጳ ሰባት ክገሹ ኣይክእሉን እዮም UNHCR ሓደ ልኡኽ ካብ ጀርመን ናብ ኒጀር መጺኡ ነቲ መስርሕ ክውድኦ ኢና ንጽበ ዘለና ነዝኽርዱ ግን ኣይከኣሉን መዓልታዊ ነግሮም ትብል ብዘይካዞም ንጀርመን ዝጽበዩ ስደተኛታት ካልኦት ናብ ብሪጣንያ ንምኻድ ተዳልዮም ዝነበሩን ከባቢ 29 ስደተኛታቱን ተመሳሳሊ ጸገም ገጢዎም ከም ዘሎ ንቢቢሲ ሓቢሮም ኣብ ትግራይ ጾታዊ ዓመጻት ይፍጽሙ ኣሉ ዝብል ጸብጻብ ኣዝዩ ከም ዘሻቀላ ፍሊት ወኪል ሕብራት ሃገራት ገሊጻ
ኣብ ክልል ትግራይ ከቢድ ጾታዊ ዓመጽ ይፍጸም ከም ዘሎ ዝገልጹ ጸብጻባት ኣዝዮም ከም ዘሻቐልዋ ፍሊት ወኪል ሕቡራት ሃገራት ኣብ ጉዳይ ተናይቶም ኣብ ግጭታት ዝፍጸሙ ጾታዊ ዓመጻት ገሊጻ ፕራሚላ ፓተን ትማሊ ኣብ ዝወጽቶ መግለጺ ሰባት ኣባላት ስድራቤቶም ክጋሰሱ ብሓይሊ ይግደዱ ከም ዘለውን ወታደራት ብጥቕሚ ኣገዲዶም ጾታዊ ርክብ ይፍጽሙ ኣለዎ ዝብል ክስታት ከም ዝበጽሓ ሓቢራ ኣብታ ርእሰ ከተማ ክልል ትግራይ ዝኾነት መቐለውን ልዑል ቁጽሪ ዘለዎ ጾታዊ ዓመጻት ተፈጺሞም ዝብል ክሲ ኣሎ ክትብል ሓቢራ ጠለባት መከላኸሊ ጥንስን መርመራ ብጾታዊ ርክብ ዝመሓላለፉ ሕማማትን ሃንደበት ከም ዝወስኸ ንትካላት ጥዕና ብምጥቃስ ገሊጻ ኩሎም ወገናት ካብቲ ተግባር ክቁጠቡን ዓለም ለኻዊ ሕጊ ከኽብሩን እንኮላይ ፀዊዓ ብሰንኪ ኩናት ተፈናቂሉ ዝርከብ ይኹን ብሓፈሻ ኩነት ኣብቲ ክልል ዘሎ ህዝቢ ከም ዘሻቀሎም ዝተፈላለዩ ትካላት ረድኤት ይገልጹ ኣለዉ መንግስቲ ኢትዮጵያ ብወገኑ ናብቲ ክልል ኣድላይ ዝበሃል ናይ ምግብን ሕክምናዊ ቀረባትን ናብቲ ህዝቢ ከም ዝሰደደን ምስ መሻርክቲ ትካላት ረድኤት ይተሓባበር ከም ዘሎን ይዝገልጽ ቁጽር ናይቲ ዝመናቢሉ ዘሎ ህዝቢ ብዙሕ ብምዃኑ ግን እቲ ዝስድር ዘሎ ሓገዝ ምሱ ከም ዘይመጣጠን ጸብጻባት ይምልክቱ ትካላት ረድኤት ብወገኖም ብዘይ ገደብ ናብቲ ክልል ከኣቱ ከም ዘይከኣሉ እዮም ዝዛረቡ እታ ፍሊት ወኪል ኣብ መግለጺ ኣብ ሓያሎ ማዕስከራት ስደተኛታት ልዕሊ ደቂ ኣንስትዮን ኣዋልድን ጾታዊ ዓመጻት ይፍጸም ከም ዘሎ ዝገልጹ ጸብጻባት እናወስኹ ይኸዱ ኣሎ ክትብል ጠቂሳ ኩነታት ናይቶም ኣብ 4 ማዕስከራት ስደተኛታት ዘለዎ ኣስታት 100,000 ኤርትራውያን ካብ ሓለዋ ሕቡራት ሃገራት ወጻኢ ንሓደጋ ከም ዝተቃልዑ ይዝከር ብፍላይ ኩነታት ማዕስከር ሸመልባን ሕንጻጽን ሕጅውን ብንጹር ኣይተፈለጠን ጀርመን መስመር ነዳዲ ሩስያ ንኽትዓጽው ሓያል ድፍኢት ይግበረላ እዚ ኣብ ልዕሊ ጀርመን ዝግበር ዘሎ ጸውጢ ዝዓርግ ዘሎ ነቓፊ መንግስቲ ሩስያ ዝኾነ ኣሌክስ ናቫሊ ኣብ ጀርመን ተሓኪሙ ናብ ሩስያ ምስ ተመለሰ ድሕሪ ምእሳሩ እዩ ንሩስያ ኣውሮፓን ዝተኣሳሰር ንግዲ በቐሊሉ ዝረኣይ ኣይኮነን ኣብ ኤውሮጳውን 400 ነዳዲ ካብ ሩስያ ትረክብ እዚ ገዚፍ መስመር ነዳዲ ካብ ሩስያ ኪንጊሴፔን ክሳብ ግራስዋድ ጀርመን ዝዝርጋሕ እዩ እዚ ካብ ብዙሓት ሃገራት ዝሓልፍና ባሕሪ ባልቲክ ዝተቐበረን ኣዝዩ ዝተሓላለኸን ገዚፍ ፕሮጀክት እዩ ቁጠባ ጀርመን ብሩስያ ዝተኣሰረ ክኸውን ይኽእል እዩ ዝብል ስጋት ካብ መፈለምታ እዚ ፕሮጀክት ጀሚሩ ይዝረበሉ ነይሩ ሕጂ ከዓ ብሰንኪ ማእሰርቲ ኣሌክሲ ናቫሊ ጀርመን ሩስያን ይሰሓባ ከም ዘለዋ ብዙሓት ሃገራት እውን ጀርመን ኣብ ልዕሊ ሩስያ ማዕቀብ ክትእግድ ጸቕጢ ይገብራላ ኣለዋ ብፍላይ ድማ ነቲ ካብ ሩስያ ክሳብ ጀርመን ዝዝርጋሕ ፕሮጀክት መስመር ነዳዲ ንኽቋረጽ እዩ ንጀርመን ሓያል ጸቕጢ ዝግበረላ ዘሎ ኖርድ ስትሪም 2 ዝብል ስያመ ዝተዋህበ እዚ ፕሮጀክት ኣብ ኤውሮጳ ዓበይቲ ካብ ዝበሃሉ ፕሮጀክታት ሓደ እዩ ኣባላት ቤት ምኽሪ ሕብረት ኤውሮጳውን ኣባል ሃገራት ኣብ ልዕሊ ሩስያ ኩሉ ዓይነት ማዕቀብ ብምንባራ ጸቕጢ ክፈጥራ ፀዊዖም ኣለዉ ቅድም ክብል ኣሜሪካ ብገዚፍ መስመር ነዳዲ ማዕቀብ ምድንጋጋ ይዝከር እዚ ማዕቀብ ኣብ ልዕሊ ነዚ መስመር ነዳዲ ትዝርግሕ ዘላ ናይ ሩስያ ገዛፍ መርከብ እዩ ተነቢሩ ኣሜሪካ እዚ መስመር ነዳዲ ሩስያ ኣብ ኣውሮጳ ዝህልዋ ጽልዋ ዘዛይድ ክትብል ጸኒሓያ እዛ ትራምፕ ስልጣን ንኽለቅቕ ሂደት መዓልታት ምስተረፎ ግዳይ ማዕቀብ ኣሜሪካ ዝኾነት መርከብ ፎርቹና ትበሃል ሓድሽ ፕሬዝደንት ኣሜሪካ ጆ ባይደን እንተኾነ ነዚ ማዕቀብ ከም ዝድግፎን ከም ዘይኣልዮን እዩ ዝገልጽ ቅድም ክብል ዶናልድ ትራምፕ ነዚ ውዕል መስመር ነዳዲ ንኤውሮጳ ሕማቕ ውዕል እዩ ብምባል ተቃይሞ ነይሩ ኣብዚ ቀረባ ግዜ ኣብ ጉዳይ ብጋዜጠኛታት ሕቶ ዝቐረበላ መራሒት ጀርመን አንጌላ ማርኬል እቲ ፕሮጀክት ሩስያ ንጀርመን ትልእኾ መጠን ነዳዲ ብዕጽፊ ዝውስኽ ወሳኒ ፕሮጀክት ምዃኑ ብምግላጽ እንተኾነ መንግስታ ነዚ ጉዳይ ምስ ምምሕዳር ባይደን ከም ዝተሄሉ ሓቢራ እዚ 2460 ኪሎ ሜትር ዝሽፍን መስመር ነዳዲ 94 ሚእታዊት ተዛዚሙ እዩ እዚ ፕሮጀክት ኣብ መወዳእታ 2019 ኣሜሪካ ብሰንኪ ዘንብረቶ ማዕቀብ ንሓደ ዓመት ተቋሪጹ ነይሩ ኣብ መወዳእታ ዓመት 2020 እቲ ቀንዲ ቱቦታት ናይ ምቕባር ስራሕቲ ትካል ስርሑ ከም ዘቋረጸ ተገዲዱ ነይሩ ኣብ ዝሓለፈ ወርሒ ግና መርከብ ፎርቹና ኣብ ትሕቲ ማያዊ ኣካላት ጀርመን መስመር ነዳዲ ናይ ምቕባር ስራሕታ ብምዝዛም ኣብ ዴንማርክ ስራሕ ከም ንምጅማር ተሸባሸብ ነይራ ይኹን እምበር እዚ ማዕቀብ እዚ ስራሕ ከቋርጽን መርከብ ፎርቹና ከዓ ኣብ ባሕሪ ባልቲክ ደው ክትብልን ኣገዲድዋ ኣሎ ሪፑብሊካን ኣባላት ሰኔት ኣሜሪካ ክሲ ዶናልድ ትራምፕ ክሳብ ዝመጽእ ወርሒ ለካቲት ክናዋሕ ሓቲቶም ኣባላት ሪፑብሊካን ነዝሕቱን ዲሞክራትስ ዘቕርቡ ፕሬዝደንት ኣሜሪካ ነበር ዶናልድ ትራምፕ ንቀይዲ እቲ ፍርዲ ግዜ ንኽረክብ ኢሉ እዩ ዶናልድ ትራምፕ ነቲ ኣብ ዝሓለፈ እዋን ኣብ ካፒቶል ዝተፈጠረ ናዕቢ ኣላዓይሉ ብዝብል እዩ ዝኽሰስ ተወሲኑ ኣባላት ሴኔት ባይቶ ኣሜሪካ ቅድሚ ሂደት መዓልታት ትራምፕ ካብ ስልጣን ቅድሚ ምቕልቃቑ ናይዚ ምኽሳስ መሰሉ ክለዓል ናዕቢ ብምፍጣር ክኽሰስን ብልዑል ድምፂ ምውሳኖም ይዝከር ኣባላት ሴኔት ሜክ ማኮኔል ናይ ዲሞክራትስ ኣባላት ሴኔት ፈላማይ ክሲ ካብ ምቕራብ
ክደናገዩን ትራምፕ ንኽዳሎ ኣስታት ክልተ ሰሙን ክህልዎን ሓቲቱ እቲ ክሲ እንተዳ ብመፋርቕ ወርሒ ለካቲት ተጀሚሩ ዶናልድ ትራምፕ ክዳሎ እኹል ግዜ ከም ዘለዎ ከም ዝኽእል ሓቢሩ ካብቲ ማለ ጀሚሩ ሪፐብሊካን ኣብ ባይቶ ዝያዳ ወንበር ስለ ዘለዎ መራሒ ዲሞክራትስ ቹክ ሹመር ነዚ ዝተበገሰ ሓሳብ ካብ ምቕባል ወጻኢ ካልእ ኣማራጺ ኣይክህልዎን ተባሂሉ ኣባላት ዲሞክራትስ ነቲ ክሲ ናብ ባይቶ ንምቕራብ ምድላዋቶም ከም ዝዛዘሙ ተገሊጹ ቅድሚ ክልተ መዓልታት ዘበን ስልጣኑ ዘብቅዐ ዶናልድ ትራምፕ ኣብ ጽምብል ሹመት ጆ ባይደን ከይተረኸበ ናብ ፍሎሪዳ ኣቕኒዮም ቅድሚ ሓደ ወርሒ ፕሬዚደንት ኣሜሪካ ነበር ዶናልድ ትራምፕ ኣብ ጥቓ ዋይት ሃውስ ንዝነበሩ ሰልፈኛታት ብሰላማዊ መንገድን ብሓርበኝነትን ድምፆም ከስምዑን ብህልኽ ክቃለሱን ፀውዮ ነይሩ ኣብቲ እዋን ናብ ካፒቶል ይቐርቡ ከም ዝነበሩ ዝተገለጸ ናበኛታት ደገፍቲ ድማ ናብ ካፒቶል ሂል ሰይሮም ኣትዮም ሓያል ዕግርግር ተፈጢሩ ኣብቲ እዋን ኣባላት ባይቶ ዓወት ጆ ባይደን ወግዓዊ ንምግባር ተኣኪቦም ነይሮም ብሰንኪ እዚ ንዓብዪ 4 ተቃወምትን ኣብ ካፒቶል ዝነበረ ፖሊስን ተቐቲሎም እዚ ንዓብዪ ምስ ተፈጠረ ድሕሪ ሰሙን ዶናልድ ትራምፕ ኣብ ግዜ ስልጣኑ ክልተ ግዜ ንኽኽሰስ ዝተበይኑ ወይ ድማ እቲ ሰኔት ገበነኛ ብምባል ዝሓተቶ ፈላማይ ፕሬዚደንት ኣሜሪካ ኮይኑ ካብ መንበር ስልጣኑ ምስ ወረደ ፍርዱ ባይቶ ዝረአይ ፈላማይ ሰብኡን ኮይኑ በዚ ክስ ገበነኛ ኮይኑ እንተተረኺቡ ኣብ ዝኾነ ህዝባዊ ቤት ጽሕፈት ብዝኾነ ጽፍሒ ከይሰርሕ ክእገድ ይኽእል ዝኸበርኩም ተኸታተልቲ ቤን ቲቪ ሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለፅናሕኩም ብልብል መስኪን